ሕራይ ርሑስ በዓል ሓድሽ ዓመትን ልደትን ይግበረልና። ኣብ ዘለኹሞ ሰላምን ጥዕናን ዝኸበርኩም ተኸታተልትና፣ እዚ ትርእይዎ ዘለኹም መደብ ኣብ ቢ ኢንተርቴይንመንት ዝፍኖ ዘሎ ብምኽንያት በዓል ሓድሽ ዓመትን በዓል ልደትን እዩ። እዞም ምሳይ ዘለዉ ኸኣ ኮራል ባንድ ይበሃሉ። ነዚ ክቡር በዓል ምኽንያት ምግባር ናባኹም ናብ ተዓዘብቲ ኣዘናጋዒ ዝኾነ መደብ ሒዞምልኩም መፂኦም ኣለዉ። ነዚ ክትከታተሉ ተደሊኹም ኣብ ቢ ኢንተርቴይንመንት ኣቲኹም ሳብስክራይብ፣ ኮመንት፣ ሸር ምስ ገበርኩም ነዚ መደብ እዚ ክትከታተሉ ትኽእሉ ኢኹም። ደጊምና ርሑስ ሓድሽ ዓመትን በዓል ልደትን ዘመነ ሰላም፣ ራህዋ፣ ብልጽግና፣ ምትእኽኻብ ይግበረልና። ከም መጀመሪ መደብና ኾነና ናትናኤል ኣሰፋ ናይ ሓጎስ ብርሃነ ጽገሬዳ እንዳበለ ክመጸና እዩ። መንእሰያት ደረፍቲ ሒዘ መፂአ ኣለኹ። ምስኡ እውን ሕፅር ሕፅር ዝበለ ብዛዕባ ኣማጻጽኦም ናብ ስነ ጥበብ ዓለም ንእሽተይ ዕላል ኣለና። ብድሕሪኡ እውን ምስዞም ሙዚቀኛታት ኣለኒ። መደብና ጀሚሩ ክሳብ ዝውድእ ምክትታልኩም ኣይፈለየና። ርሑስ በዓል ሓድሽ ዓመትን ልደትን። ናትናኤል። ጽጌረዳ ምስላ ዕምባባ ፍዮሪ ብፀሓይ ዓብሊላ ትበርህ ብቐትሪ። ጽጌረዳ ምስላ ዘርኢ ናይ ዕምባባ ልምላሜኡ ናታ ርስሕ ጸበባ። ጽጌረዳ ምስላ ከም ተኽሊ ዕምባባ። ሎሚ ተራኺብና ሃንደበት ቆላሕታ ነዛ ምጭውቲ ጓል ናይ ፍቕሪ ሽምታ። ምርጫ ዘይብሉ ከይሓተትኩ መንታ ብስውር ብልሓታ እሱር ኮይነ ናታ። ተጽግበኒ ብጫናየ ኣብ ሞቕላኣ ፈልጣይ ድራር ዓይነይ ሪኤስናየ ልበይ ተበሲራ። እንከይሓተት ኩሉ ስናየ ናይ ሕሉፍ ናይ ውሽጣይ ኣፍቂረያ ኣነስ ናይ ኣይፈራሕኩን ጣጣ። ጽጌረዳ ምስላ፣ ጽጌረዳ ምስላ፣ ሰራውር ተኺላ ኣብ ልበይ ቦቒላይ። ከይትቕምስለኒ ከይበርህ ስላ፣ ኣሰናይለ ዓለይ ሉለይ ከብረላ፣ ኣብሮም ክወልደላ። ጽጌረዳ ምስላ፣ ጽጌረዳ ምስላ፣ ሰራውር ተኺላ ኣብ ልበይ ቦቒላ። ከይትቕምስለኒ ከይበርህ ስላ፣ ኣሰናይለ ዓለይ ሉለይ ከብረላ፣ ሃብሮም ክወልደላ። ምስላ ዕምብባ ፍዮሪ ጸሓይ ዓብሊላ ተብርህ ብቐትሪ ጽጌረዳ ምስላ ዘርኢ ናይ ዕምበባ ብላውዩ ናታ ርስዕ ጸበባ ጽጌረዳ ምስላ ከም ተኽሊ ዕምበባ። እኔ ረኺበያ ኣብ ዘላቶ ቦታ ፈሊና ውጻእክዋ ካብተን መሓዙታ መልሲ ሂባትኒ ጋቢዛ ፍሽኽታ ኣብ ሓደ ረጊኡ ድሌተይ ድሌታ። ኣብ ጉዕዞ ናይ ፍቕሪ ናይ ጀመርና እውን ስድሪ ደላይኣ በዚሑሲ ኣእምሮይ ኣሸባሪ ኣካል ስራሕ ሓታናይ ኣስሒሉ ተባሪ ቀሲኑ መንፈሰይ ናይ እቲ ናታ ፍቕሪ። ጽጌረዳ ምስላ፣ ጽጌረዳ ምስላ፣ ሰራውር ተኺላ ኣብ ልበይ ቦቒላ። ከይትቕም ስለኒ ከይበርህ ስላ፣ ኣሰናይ ለዓለይ ሉለይ ከንብረላ፣ ሃብሮም ክወልደላ። ጽጌረዳ ምስላ፣ ጽጌረዳ ምስላ፣ ሰራውር ተኺላ ኣብ ልበይ ቦቒላ። ከይትቕም ስለኒ ከይበርህ ስላይ፣ ኣሰናይ ለዓለይ ሉለይ ከንብረላ፣ ሃብሮም ክወልደላ። ብሓጎሰይ ዓለይ ሉለይ ከንብረላ፣ ሃብሮም ክወልደላ። ርሑስ በዓል ይግበረልና። Thank you, thank you. ሕራይ፣ ሕራይ ናትራ ሓወይ፣ ነዚ ክቡር በዓል ከም ዝረኣኹሞ ብኣዝዩ ጥዑም ዜማ ናይ ድምፃዊ ሓጎስ ብርሃነ እዩ ጀሚርና። መጀመርያ እንቋዕ ኣብቅዓካ ናብዚ ክቡር በዓል ሓድሽ ዓመትን ልደትን። ዘመነ ሰላም ራህዋ ይኹነልካ፣ ሓሳብ ልብኻ የስምረልካ። ዋላ ተመረቅኩኻስ ካባይ ትንእስ ስለ ዝኾንካ። ሕራይ ናትሪ ሓወይ፣ ንእሽተይ ሌላ ክንገብር ስለ ዘለና፣ ናትሪ መን እዩ፣ መዓስ እዩ ናብ ሙዚቃ ዓለም ኣትዩ? እስኪ ሕጽር ዝበለ ንተዓዘብትና። መጀመርያ ርሑስ በዓል ኣብ መላእ ውሽጥን ወጻእን ዘለኹም ኤርትራውያን ማለት እዩ። ርሑስ ሓድሽ ዓመት፣ ብዓቢኡ ኣኻኺዎ ኣብ ዓድና ይምለሰና ይብል። ብዝቕጽል ዝጀመርኩሉ መባእታዊ ደርፊ ገለ ማለት እዩ። ኣብ ኤርትራ እዩ። ሻድሻይ ክፍሊ ገለ ከለኹ 2006 ገለ መለ ኣብኡታት ጀሚረ። ኣብ ጉጅለ ተጠርኒፍካ ዲኻ ዋላ ብውልቅኻ ከመይ ኢኻ ትሰርሕ ነይርካ? ያ፣ ብትምህርቲ ብመባእታ ጀሚረ። ሽዑ ናብ ጉጅለ ባህሊ ማእገር ማለት እዩ። ኣብኡ ዳርጋ 4 ዓመት፣ 3 ዓመት ምስኦም ሓቢረ። ኣብኡ እቲ ናተይ ኣርት ማለት እዩ፣ ኣብኡ ቀጺለዮ። ስጋብ ሕጂ እውን ኣብኡ ይነጥፍ ኣለኹ። ሕራይ፣ ምናልባት ኣብ ውሽጢ ዓዲ ከለኻ ቅድሚ ናብ ስደት ምውጻእኻ ዝሰራሕካዮ ስራሓት ነይሩ ዶ? ኣብዚ እኳ ምስ መጻኻ ዝረኣናያ ነይራ ሓዳሽ፣ ኣብዚ ቁሩብ ግዜ ዝፈነኻያ። ኣብ ውሽጢ ዓዲ ኸ ዝሰራሕኻያ ከመይ ነይሩ ብንጽል ምናልባት? እወ፣ ኣብ ውሽጢ ኤርትራ ማለት እዩ። ብኣይ እየ ጀሚረ። ክጅምር ከለኹ ከምዚ ዜማ ባዕለይ ጀሚረ ማለት እዩ። ካልኣይ ግጥሚ ኣዳል ኣሎ፣ ኣዳል ሙሉጌታ ዝበሃል። በዚ ኣጋጣሚ ከመስግኖ ደሊ። ክሳብ ሕጂ እውን ምሳይ ኣብ ጎነይ ዝደፍኣኒ ዘሎ ብግጥሚ ማለት እዩ። ኣዳል ክልተ ደርፊ እዩ ሰሪሕለይ። ኣብዚ ዓዲ እውን ደድሕረይ መጺኡ ማለት እዩ። ኣዳል ሙሉጌታ በዚ ኣጋጣሚ ከመስግኖ ደሊ። ተመስገን ድብል እውን ኣብዚ ዓዲ ሰሪሐ ኣለኹ። ከምኡ እንዳበለ ከዓ ኣብ መወዳእታ ቅጽል ይብል ኣለኹ። ሕራይ ኣብኡ ከሎ ኣዳል ሰሚዕካ ኣሎ እታ ናይ ዮሃና። ሕጂ ንሕና እውን ክንጽበ ኢና። ኣብዚ 2021 ንተዓዘብቲ ሓንቲ ደርፊ ሒዝካሎም ከም ትመጽእ ኣብ ቅድመይ ቃል ክእትወካ። ግድን፣ ግድን። ድልው ኢኻ ምሽ? ደጊመ ናትረይ ኣሰፋ ድምጻዊ መንእሰይ ብልቤ ዘመስግን። ቦታኻ ክትምለሰኒ ካልኣይ ግዜ። መደብና ገና ቀጻሊ እዩ ዘሎ። ሕጂ ድማ ድምጻዊት ሮዳስ ሜሪ ክትመጸና እያ። ምስኣ እውን ሕጽር ዝበለ ዕላል ኣለና። ቢ ኢንተርቴይንመንት ኢልኩም ኣቲኹም ኣዝዩ ኣዘናጋዕ መደብ ክትረኽቡ ትኽእሉ ኢኹም። ሳብስክራይብ፣ ኮመንት፣ ሸር። ርሑስ ሓድሽ ዓመትን በዓል ልደትን ይግበረልና። ይቐንየለይ። ኣበይ ከይዱ ስልማትኪ? መልስለይ ብቓላትኪ። ኩሉ ዓንዩ እንትርፎ ስምኪ። ኣበይ ከይዱ ስልማትኪ? መልስለይ ብቓላትኪ። ኩሉ ዓንዩ እንትርፎ ስምኪ። ስዕስዒ ደሴት ባሕሪ፣ ገልግሱም ብስም ምድሪ። ህይወት ተሪኖ ላምብራ፣ ዘኽታም ኮይኑ ብዘይ ስድራ። ስዕስዒ ደሴት ባሕሪ፣ ገልግሱም ብስም ምድሪ። ህይወት ተሪኖ ላምብራ፣ ዘኽታም ኮይኑ ብዘይ ስድራ። ዓጅብ ጀሚረ ናብ ማተረ ቁጥሚያ፣ ተናፈቒ ዝወለት ሪእያ። ውሽጢ ባጽዕ እውን ሓሊፈ፣ ንምሸቱ ደጋ ዕሪፈ። ቆሊለያ ብሃንቀውታ፣ ኣይጸንሐንን ስልማታ። ኩሉ ዓንዩ ህንጻታታ፣ ፋሕፋሕ ኢሎም ደቀባታ። ኣደ ንእስነት ከተማና፣ ከመይ ጸምያ ሰብ ስኢና። ምጽዋዕ ዓንያ ኣሕዚናትኒ፣ ሕሉፍ ህይወታ ተራእዩኒ። ምጽዋዕ ዓንያ ኣሕዚናትኒ፣ ሕሉፍ ህይወታ ተራእዩኒ። ኣበይ ከይዱ ስልማትኪ? መልስለይ ብቓላትኪ። ኩሉ ዓንዩ እንትርፎ ስምኪ። ኣበይ ከይዱ ስልማትኪ? መልስለይ ብቓላትኪ። ኩሉ ዓንዩ እንትርፎ ስምኪ። ሼኽ ስዒድ ደሴት ባሕሪ፣ ገርግሱም ብስም ምድሪ። ህይወት ተሪኑ ኣላምብራ፣ ዘኽታም ኮይኑ ብዘይ ስድራ። ሼኽ ስዒድ ደሴት ባሕሪ፣ ገርግሱም ብስም ምድሪ። ህይወት ተሪኑ ኣላምብራ፣ ዘኽታም ኮይኑ ብዘይ ስድራ። ንእስነተይ ከይመነኹ ምስ ወለደይ ከይሓንቀኹ ተፈልያ ከይደ ርሒቐ ተመሊሰያ ዕጥቀይ ዓጢቐ ከበልጽጋ ከማዕርጋ ደም ከፊለ ክቡር ዋጋ። ንእስነተይ ከይመነኹ ምስ ወለደይ ከይሓንቀኹ ተፈልያ ከይደ ርሒቐ ተመሊሰያ ዕጥቀይ ዓጢቐ ከበልጽጋ ከማዕርጋ ደም ከፊለ ክቡር ዋጋ። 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 ሕራይ ደጊምና ደጋጊምና ርሑስ በዓል ይግበረልኪ ሮዳስ ሓፍተይ። ብዘይ ቀልዓለም ከምዚ ዝበለ ድምፅስ ካብ ክንዲዚኣ ትኸውን ሕፅር ዝበለት ሓፍትና ክወፅ ዘይትፅበዮ። ርሑስ ሓድሽ ዓመትን በዓል ልደትን። ሕራይ ንእሽተይ ሕቶታት ኣለዋኒ ሕፅር ሕፅር ዝበላ እየን። መዓስ ኢኺ ናብ ሙዚቃ ዓለም ኣቲኺ? ማለት ኣብ ዓውዲ ደርፊ ጥራይ ዲኺ ትነጥፊ? ኣነ ንስኽን 2009 ብደራፊት ፈልጠኪ እየ። ቅድሚኡ ግን መዓስ ዓመተ ምህረት ኢኺ ጀሚርኪ እስኪ? ዳዊተይ ማዓረይ፣ ጀሚረ ምባል እንታይ ዋጋ ኣለዎ ኢልካዮ ኢኻ። ናይ ብሓቂ ካብ ሽዑ ስጋብ ሕጂ እንታይ ኣፍርየ እንተበልና ይሓይሽ ይመስለኒ፣ ኣነ ከም ሮዳስ ማለት እዩ። እታ ዝሓተትካኒ ግን እወ፣ 2008 2009 እየ ጀሚረ። እሞ ኣነ ቀዲመ መሊሰዮ ማለት እዩ። ብድሕሪኡ እንታይ እቲ ጸገም ኣብ ዓውዲ ደርፊ ዘይምንጣፍኪ ወይ ዝኾነ ደርፊ ደይሰራሕኪ ምኽንያት እንታይ እዩ? እሞ ኸዓ ከምዚ ዝበለ በዓል ቤት ሙዚቀኛ ብዝኾነ እዚ ትርእይዎ ዘለኹም ሓውና ኦርጋኒስት ዶማን ኣድሓኖም ደሓር ክንመጾ ኢና። ንዑ ግን በዓል ቤታ ነዛ ሓፍትና እዩ። ሓቃ እያ ከምዚ ዓይነት ድምፂ ክትሕዝ ለይትን መዓልትን ትረይ እንዳግበረ ተኽእል ግን ዘን ደቂ ኣንስትዮ ደረፍቲ ኦርጋኒስት ተትሕዛ ንኹላትና ጽቡቕ እዩ ነይሩ። እንታይ እዩ እቲ ደይ መውፅኢኺ ምኽንያት እስኪ ደርፊ ደይ ምስራሕኺ? እንድዒ ኣብ ላይፍ ሓይለይ መብዛሕትኡ ግዜ መብዛሕትኦም እዞም ሙዚቀኛታት እኮ ብሓንሳብ ኢና ኣብ ናይ ዞባ ደቡብ ገለ ብሓንሳብ ንሰርሕ ነይርና። ናተይ ኣየውፃኹም ብልክዕ ኣብ ላይፍ ግን እሰርሕ ነይረ። ሕጂ ኸዓ ኣይ ሆፕ ከውፅእ ማለት እዩ። እሞ በዛ መዓልቲ እዚኣ በዛ 2021 ኣብ ቅድሚ እዞም ኩሎም ተዓዘብቲ ቃል ክእትወኪ እየ። ሓንቲ ደርፊ ሲንግል ኣብ ሓፂር ግዜ ናብ ተዓዘብቲ ግዴታ። ተረዳዲና? ቃል ይኹነኒ። ቀኒልና። ሓፍትና ሮዳስ ደጊማ ክትምልሰና እያ። ሕጂ ኸዓ ሳሙኤል ሓውና ክመፀና እዩ። ምክትታልኩም ኣይፈለየና። ከምዚኣ ሕፅር ሕፅር ዝበለ ሌላ ምስዞም መንእሰያት ደረፍቲ ኣለና። ርሑስ ሓድሽ ዓመትን ልደትን ይግበረና። ዘመነ ሰላም፣ ራህዋ፣ ብልፅግና። ቢ ኢንተርቴይንመንት ኢልኩም ኣቲኹም ሳብስክራይብ ተጌርኩም፣ ኮመንት ተፅሒፍኩም፣ ሸር ተጌርኩም ኩሉ ዘናጋዕ መደብ ክትረኽቡ ኢኹም። የቐኒየለይ። ንቐፅል። ኣርባዕተየን ፊደላ መወሰኽታ ዘይብላ። ኣርባዕተየን ፊደላ መወሰኽታ ዘይብላ። ብ4 ሰነ ወረቐት ሰዲደ ብዘይ መልሲ ኣለኹ ጣህሚተ ተሪፈ። ናብታ ደብዳቤ እቲኣ ኣንቢብክያ እንተኾንኪ መልሲ ሕቶይ ብቕልጡፍ ኔራትኒ ኣለኪ። ኮሪዕክለይ ከኣ ተቐሚጥኪ ኣብ ወንበር ብዘይ ሓደ ሞያ ብዘይ ሓደ ቁም ነገር። ኣርባዕተየን ፊደላ መወሰኽታ ዘይብላ፣ ኣርባዕተየን ፊደላ መወሰኽታ ዘይብላ። እቲ ጓኺ ኩሉ ኣብ ዝባነይ ሓዚለዮ፣ ከም ዘይተቐየምኩልኪ ኣብ ከብደይ ጠኒሰዮ። ቶሎ ቶሎ ገስግሲ ንወንበር ኣይተምልኺ፣ ቶሎ ቶሎ ገስግሲ ንወንበር ኣይተንግሲ። መንዲለይ ሓቲተ ትብኒ ብስርዓት፣ ብገዛእ ናተይ ዶ ምረኸብኩ መዓት። ኣርባዕተየን ፊደላ መወሰኽታ ዘይብላ፣ ኣርባዕተየን ፊደላ መወሰኽታ ዘይብላ። ክሳብ ክንደይ ግዜ ኣብ መዓሙቕ ክነብር፣ ቅርጹ ንገርኒ ሓዲኡ ክገብር። ሓሳባተይ ኣስምሪ ንወንበር ኣይተኽብሪ፣ ሓሳባተይ ኣስምሪ ንወንበር ኣይተኽብሪ። ላላላላላይ። ኣይ። Thank you. ሕራይ ሳሙኤል ዮናስ ብልቢ ኢና ነመስግን። ርሑስ በዓል መጀመርያ፣ ርሑስ ሓድሽ ዓመትን በዓል ልደትን፣ ዘመነ ሰላም፣ ራህዋ፣ ብልጽግና፣ ዕቤት ይግበረልካ። ሳማ ሓወይ፣ ከም ናይ ሮዳስ ሕቶ ክሓተካ፣ ደርፊ መዓስ ኢኻ ጀሚርካ? ክንደይ ዓመት ኣብዚ ሞያ እዚ ሰሪሕኻ? ንኹላትና ርሑስ ሓድሽ ዓመት ይግበረልና። ደርፊ 2013 እየ ጀሚረ። እነኹ ከዓ ስጋብ ሕጂ ኣብቲ ሞያ ኣለኹ ማለት እዩ። ኣብ ቀረባ ግዜ ዝዘርጋሕካያ ሓንቲ ንጽል ደርፊ እኮ ነይራ እያ። ቅድሚኡ ኸ ሰሪሕኻ ነይርካ ዲኻ? እወ፣ ኣርባዕተ ደርፊ በጺሐ ኣለኹ። ሓንቲ መጀመርያ ስራሐይ ናይ ኪሮስ ኣስፍሃ ወለላይ ትብል። ብድሕሪኡ ወነይ ተላዕለ ናይ ግጥምን ዜማን ወዲ ኳዳ፣ ካሕሳይ ወዲ ኳዳ ማለት። ድሕሪኡ ናይ ገብረሂወት ጸሃየ ግጥሚ ናይ ቺነዝ ዜማ፣ ተመክሒ በሊ ትብል። ሕጂ ኸኣ ዘይትፍኖ ትብል ቅድሚ ክልተ ወርሒ ዝዘርጋሕክዎ ማለት እዩ። ሳማ ሓወይ፣ ብዙሕ ግዜ እውን ኣብ ላይፍ ክትጻወት ርእየካ እየ። እዚ ናትና ስነ ጥበባዊ ከኣ ዝያዳ ኣብ ላይፍ ክጸቅጥ ከም ዘለዎ ኩላትና ንፈልጦ ኢና፣ ምስጢሩ ከኣ ንርእዮ ኣለና። እዚ ዓይነት ብቕዓት ሕጂ ብዘይ ሓድሽ ዓመት 2021 ከ ክንጽበ ዲና ደርፊ? እወ፣ ሓንቲ ዘመናዊ ይሰርሕ ኣለኹ ሕጂ። ማለት፣ ሕጂ ዘመናዊ እየ ዝሰርሕ። ጓይላ ሰሪሐ እየ። ዘመናዊ እየ ዝፈቱ ኣነ። ከምቲ ላይፍ ዝጻወቶ ኩልሻዕ ብዙሕ ሰብ ዋላ ላይፍ ንክሰርሕ እዩ ዝደፋፍኣኒ። ኣጋጣሚ እዚ ናትና ሕብረተሰብ ጓይላ ጥራይ ምስ ኮነ ከኣ ንሕና ከኣ ናብቲ ጓይላ ንጸቅጥ ኣለና። እቲ ዘመናዊ ክዓቢ ኣለዎ ግድን በሃላይ እየ። ሕጂ ዘመናዊ ክሰርሕ። እዛ ናይ ሳሙኤል ሓውና ምኽሪ እዩ ሰሚዖምዎ ክኸውን ኩሉ ህዝቢ ከኣ ኩሉ ግዜ ከኣ ነዞም መንእሰያት ሞራል ክትብዎም ኣብ ነፍሲ ወከፍ ጉዕዞ ሳሙኤል ዮናስ ኢልኩም ኣብ ዩቲዩብ ተኣቲኹም ብቐሊሉ ብቲ ቅድሚት ክመጸኩም እሞ ሳሙ ሓወይ ካልኣይ ግዜ ክንራኸብ ኢና። ክሳብ ሽዑ ግን ርሑስ በዓል ልደትን ሓድሽ ዓመት ንግበረልካ። ሕራይ ዝኸበርኩም ተኸታተልትና መደብና ገና ቀጻሊ እዩ ዘሎ። ኣብ መንጎ ዝጸንሐ ናይ ሙዚቃ መደብ፣ ኣብ መንጎ ሙዚቀኛታትን ደረፍትን ከዓ ንእሽተይ ሓውሲ ፀወታን ውድድርን፣ ኣብዚ ውድድር ዝተዓወተ ሽልማት ኣለዎ ኢሎምና ኣለዉ። ምናልባት ሽልማት ምስ ተወደእና ክንነግር። ቅድሚኡ ግን ነዞም ደረፍቲ እኳ በብግዜ ሓቲተዮም ኢንተርቪው ይገበረሎም ኣማፃፅኦም፣ ነዞም ሙዚቀኛታት ወኪሎም ኣብዚ መፂኦም ዘለዉ ከዓ ቆቁሩብ ሕቶታት ኣለዋ። ብድሕሪኡ ቀጥታ ናብቲ ፀወታና ኢና ክንኣቱ። መጀመርያ ርሑስ በዓል ይግበረልኩም። እንኳዕ ናብዚ ክቡር በዓል ልደትን ሓድሽ ዓመትን ኣብፀሓኩም። እስኪ ብኣኻ ክጅምር እየ። ኣፍሮ፣ ኣጀማምራኻ ኣብ ሙዚቃ ከመይ እዩ? ዝሓለፍካዮ ጉዕዞ ከመይ ነይሩ? ኣብ ከመይ ደረጃ በፂሐ ኣለኹ ኢልካ ኸ እስኻ ንነብስኻ ትግምግማ ኣፍሮ ሓወይ? ኣነ እኮ 2009 ከባቢ ጀሚረ ሙዚቃ ማለት እዩ። ኣብ ቤተክርስትያን እየ ዓብየ። ቤተክርስትያን ኪቦርድ ፃወት ነይረ። ድሕሪኡ ሊድ ጊታር ፃወት ነይረ። መወዳእታ ትሪኣ ዘለኻ ሕጂ ከዓ ቤዝ ጊታር ፃወት ኣለኹ ማለት እዩ። ንኩለን ሙዚቃ ሲ ተነኺፍካየን ኢኻ? እወ፣ ተንኪፈን፣ ኣብ መወዳእታ ግን ኣብዚኣ ዓሊበ ማለት እዩ። ኣብ ቤዝ። ናብቲ ናይ ምምላስ ተስፋ የብልካን? የብለይን፣ ገዲፈ እየ። ብዝኾነ ርሑስ በዓል። ኣብኡ ከለኻ እስኪ በዚ ክቡር በዓል ተመሓላልፎ ናይ ዮሃና መልእኽቲ። ርሑስ ኣውደ ዓመት ኩሉ ህዝቢ ኤርትራ። ርሑስ ሓድሽ ዓመት። ሓድሽ ዓመት ኩሉ። ሓፋር እዩ። ሓፋር እዩ። ዝበዝሕ ግዜ ሙዚቀኛን ደራፍትን ዘረባ ኣይክእሉን እዮም። ኣብ ምድራፍን ኣብ ምህራምን እዩ። ኣብኡ እሞ ዘረባ ተትላመዱ ንቐፃሊ ፅቡቕ እዩ። ፍትን ኢና። ሜሮን ኣባኸ፣ ሜሮን ሓውና ከም ትርእይዎ ሳክስፎኒስታ እዩ። እዞም ሰባት እዚኦም ኣዝዮም ተጠርኒፎም ንንውሕ ዝበለ እዋን ብሓንሳእ ሰሪሖሞም፣ ከም ባንድ ኮይኖም። ሓደ እውን ኣሎ ዘየምፃእናዮ፣ ደሓር ከነምፅኦ ኢና፣ ኦርጋኒስታ ደሓኖም። ግን ሜሪ፣ ከመይ ነይሩ እስኻ እውን ኣብ ሙዚቃ ዓለም ብኸመይ ኢኻ ኣቲኻ? መን እዩ ኣጀሚርካ? ወይ ናይ መን ሳክስፎኒስታ እንዳረኣኻ ኢኻ ዓቢኻ እስኪ? ወይ ብመጀመርያ እንኳዕ ርሑስ በዓል ሓድሽ ዓመት ኣብፅሓና። ዓመተ ሰላም ራህዋን ይግበረልና። ኣነ ዝጀመርኩሉ 2016 እዩ ሳክስፎኒስታ ኮይነ ማለት እዩ። ሽዑ ሀይለ ጀመርኩሉ ግዜ ማለት እዩ። ብትምህርቲ ግን 5 ዓመት ተማሂረ ኣለኹ። ትምህርቲ ቤት ትምህርቲ ሙዚቃ ኣስመራ ማለት እዩ። ክላሪነት እየ ተማሂረ። ድሕሪኡ ግን ሳክስፎን ክሕዝ ስለ ዘለኒ ስለ ዝፈትዋ ማለት እዩ። ኣነ ግን በቃ ካብ ኤርትራ ኣርቲስት ማለት እዩ ዘድንቖ ዓወት እዩ። ዓወት ሳክስ። ኣዎ። ተራኺብኩም ትፈልጡ ዶ? ኣብ ዝኾነ ኣጋጣሚ፣ ንሱ እውን ኣብዚ ዓዲ እንድዩ ዘሎ፣ ግን ኣብ ዝኾነ ኣጋጣሚ ተራኺብኩም ትፈልጡ ዶ? ተራኺብና ብስራሕ ማለት እዩ። ኣይ፣ ብስራሕ ዝተራኺብና ኣይንፈልጥን። ጎኒ ጎኒ ኮንኩም ተፃዊትኩም ኣይትፈልጡን? ተፃዊትናስ ኣይንፈልጥን። ባዕለይ ባዕለይ ፅዋዕ። ያፉ፣ ናባኻ ክምለስ፣ ተድንቖ ቤዚስታ መን እዩ? ኣብ ዓለም ይኹን ካብ ኤርትራ ይኹን ካብ ዝኾነ፣ ወይ ናይ መን እንዳረኣኻ ቤዚስታ ኢኻ ዓበ? ንዓይ ሙርቴ እዩ ነይሩኒ ቤዝ። ሙርቴ ኣሜሪካ ዘሎ። ኣሜሪካ ዘሎ። ሰማዕካ ኣሎ በዚ ኣጋጣሚ ሙርትሒን ኣፍሪኻ ኣለኻ። መሓመድ ሓሰን ሙርትሒን። መሓመድ ሓሰን ሙርትሒን ኣፍሪኻ ኣለኻ ብሎልና። ሳንቴ ናባኻ እየ። ከምቲ ናቶም እዩ ሕቶ፣ ከመይ ጀማምራኻ፣ ከመይ ሕሊፍካ ነዚ ኣብዚ ደረጃ እዚ ክትበፅሕ ዘሕለፍካዮ መስዋእቲ ከመይ ተጓዒዝካዮ? መጀመርያ እንኳዕ ናብዚ ሓድሽ ዓመት ብሰላም ኣብፅሓና። ባይ ዘ ወይ ንቢ ኢንተርቴይንመንት ከዓ ነመስግነኩም በዚ ኣጋጣሚ። ኣነ ዝጀመርኩሉ 2011፣ 12፣ 12 እየ ጀሚረ። ዳርጋ እቲ ትምህርቲ እኳ ኣይወሰድናዮን። 8 ወርሒ ገለ ዝኾነ ወሲድና፣ ስኢልካ ጓይላ ገለ ትጅምር። ኣብኡ ከለኻ ተወንዝፎ ነቲ ትምህርቲ ከምኡ ኢና ጌርና። ሕጂ ግን ኣብዚ እዋን እዚ ደሓን ኣለኹ ይብል። ጽቡቕ ኣለና። ጽቡቕ። መን ጊታሪስት ኢኻ ተድንቕ ወይ ናይ መን እንዳረኣኻ ኢኻ ዓቢኻ? ዘድንቖ ጊታሪስታ ካብ ናይ ዓለም ድሕር ኮይኑ ካርሎስ ሳንታና ኣሎ፣ ጂሚ ሄንድሪክስ፣ ብዙሓት ኣለዉ፣ ኣይውድኡን እዮም። ናይ ዓድና ከዓ በዓል ካሌብ ተመስገን፣ ሾንቄ፣ ብዙሓት እዮም። ጊዶን ብጣዕሚ እየ ዝፈትዎም። ርሑስ ሓድሽ ዓመት ከዓ በዚ ኣጋጣሚ እዚ። ሰው ሰሚዖም ኣለዉ። በዚ ኣጋጣሚ እዚ ሙዚቃ ከዓ ትምህርቱ ኣይውዳእን እዩ። ከምቲ ንፈልጦ ካብ ዝደለኹሞ ደረጃ ክትውስኹ፣ ኩሉ ግዜ ትምህርቲ እንዳወሰኹም ኣብቲ ዝለዓለ ደረጃ ክትበፅሑ ከዓ ተስፋ ንገብር። ኩሉ ግዜ ብሓንሳእ ኣለና፣ እንዳተሓጋገዝካ ይሚ እንዳበልካ ሙዚቃ ዓለም ኣብቲ ዝለዓለ ደረጃ፣ ሙዚቃ ኤርትራ ኣብቲ ዝለዓለ ደረጃ ክነብፅሖ ከዓ ናይ ኩላትና ስራሕ ይኸውን። በዚ ኣጋጣሚ ርሑስ ሓድሽ ዓመት ደጊመ እብለኩም ኣለኹ። ናብቲ ንሎሚ ግዜ ዝመፅኡ ሕፅር ዝበለት ፀወታ እያ ዘላትና። እታ ፀወታ ምናልባት ብዙሕ ግዜ ሪኢኹማ ትኾኑ ኢኹም። ፀወታ ማይም ዝበሃል ፀወታ ኣሎ። ብምልክት ጌርካ ተርእዮ፣ ጉሩብ ብጉሩብ እዩ። ከም ዝበልኩም ሽልማት ኣለዎ። ኣብዚኣ ዕጫ ኣለዎ። በየነይቲ ጉሩብ ክንጅምር ሓይሽ? ብደረፍቲ፣ ብሙዚቀኛታት? ብዝኾነ። ዓበይቲ። ዓበይቲ። ሳሚ ሓወይ፣ ብኣኻ ክንጅምር ኢና። ሓንቲ ወረቐት ከተልዕል ኢኻ። ኣብቲኣ ኬድካ ከተርእያ ኢኻ። ክትርእያ ኢኻ ከፊትካ። ሽዑ እዛ ጽሕፍቲ ደላ ብምልክት ከተርእዮም ኢኻ። እሶም ከዓ እንታይ ምዃና እታ ጽሕፍቲ ምልክትካ ሪኦም ክነግሩ እዮም። ረድእቲ ድያ? ረድእቲ። ተረዲኣትኩም ዶ? እወ። ያ ናትሪ። ሽኒ። ሕራይ። ካብዚኤን ሓንቲ ወረቐት ኣልዒልካ ኣብቲኣ ከድካ ክትከፍታ ኢኻ። ቀስ ኢልካ ብውሽጥኻ ኣንቢብካ፣ እቲኣ ጎኒ ሳንታ ኮይንካ ከተርእዮም ኢኻ ብምልክት። እሺ። ዘይተረዳእካ በዓል እንተሎ ሳንታና ዲኻ ሪኦም? ንዓኹም። ኖ፣ ኖ፣ እቲ ወረቐት እምበር፣ እቲ ወረቐት ኦኬ። ወረቐት ንዑ ጥራይ ኢኻ ትሪኣ። ወረቐት ንዓኻ ንበይኑ ኢኻ እያ? ትሪኣ። ንበይኑ። ዘይተረዳእትካ ተላ ንዓይ ትሓተን ትኽእል ኢኻ እታ ጽሕፍቲ። ይረአ ኣሎ እቲ ክስታይ መብራህቲ ኣድኖ። ግደፍ። ወላ ሓንቲ። ግደፍ። ናቲ ከም ብፅዕ። ኢልካ። ኣንብብኩ። እታ ወረቐት ሃበኒ ንዓይ። ኣፍካ ዕበስ። ሕራይ። ኣፍካ ዝኾነ ዓይነት ምንቅስቓስ ኣይፍቀድን። ናዕበል፣ ሕራይ። ከመይ መፅሒፎ እዛ? ኣባ። ገዝዲ። ሕራይ ጀምር፣ ምስ ክትጅምር። ሬዲ? ዘለዋኻ 40 ሰከንድ እዩ። ኣብዘን 40 ሰከንድ ብምልክት ተርእዮም ተመሊስካያ፣ ጽቡቕ። እዚ መሊስካ ካብ ቦታኻ ትምለስ ማለት እዩ። ሕራይ፣ ሬዲ? ምንቅስቓስ ከንፈር ዝበሃል የለን። ሬዲ? ጀምር። ሕራይ። ኣነ። ኣጆኹም። ሓሙሽተ ኣዋልድ። ቀልጥፉ። ሓሙሽተ። ኣጆኹም። ሓቒፈ። ሓሙሽተ። ኣነ ንስኹም። ኣነ። ኣጆኹም። ኣነ ድምፂ ገይርኩም። ሓሙሽተ ቆልዑ። ኣው። ኣነ ሓሙሽተ ሓሙሽተ ቆልዑ። ቆልዑታት፣ ኣወዳት። እዋ፣ ንኣሽቱ ህፃናት። ኣነ ሓሙሽተ፣ ካብ መጀመርታ ቆልዑት ኣለውኒ። ኣነ ሓሙሽተ ክብሉ ክውዕሉ እዮም። ኣንታ ኣጆኹም ባ። ኣነ ሓሙሽተ ህፃናት። በቃ በል ተመለስ ቦታኻ። ኣነ ሓሙሽተ ኣሕዋት ኣለውኒ። ቦታኻ ኣይመለሱን ኣለዉ። ያፉ ኣብቲኣ ኮንካ ከተርእዮም ኢኻ ኣብ ጎኒ። ንስኻ እውን ድምፂ የለን ብምልክት፣ ንስኹም ከዓ ዓው ኢልኩም ድምፂ ገይርኩም። ቅረብ፣ ቅረብ ናብዚ። ሕራይ። እዚኣ ክስታይ ሸፍና ከምዚኣ ጌርካ። ኣባ። እዚኣቶም ፀያኻ። ኣጆኻ ጀምር ምስ በልኩኻ ጅምር ኢኻ። ጀምር ምስ በልኩኻ ኣነ እውን ክሪኣ። ኣጆኻ። ቀላል እያ። ኣጆኹም ድምፂ ገይርኩም። ሓደ፣ ክልተ፣ ጀምር። ማይክ ደራፋይ፣ ክለብ ጊታሪስታ፣ ደራፋይ፣ ጂሚ ሄንድሪክስ፣ ኣነ ቤዝ ሊድ ጊታሪስታ ደራፋይን እየ። ኣነ ጊታሪስታን ደራፋይን እየ። ኣነ ጊታሪስታን ደራፋይን። ኣጆኻ፣ ኣጆኻ፣ ግዜ ኣለካ፣ ግዜ ኣለካ፣ ኣጆኻ። ጊታሪስት ኣነ ደሪፈ። ጊታር ሒዘ እጻወት። ኣፍካ ኣይትንቀሳቐስ። ጊታር ሒዘ ደሪፈ። ደርፊ፣ ደርፊ፣ ቮካል። ኣብርሃም ኣፈወርቂ እያ ነይራ። 0-0። ወዲ ክትቅጽል እየ። ሓንቲ ሒዝካ። ኣብርሃም ኣፈወርቂ። ኣታ ዝም በል። ዝኸበርኩም ተኸታተልትና፣ ክሳብ ሕጂ እዞም ትሪእዎም ዘለኹም ሙዚቀኛታትን ደረፍትን ወላ ሓንቲ ኣብ ከምዚታት ክእለት የብሎምን። ንሪኦም ኢና እስከ ኣጆኹም። ተዘይተረዲኣትኪ። ሕራይ። ሬዲ? ሓደ፣ ክልተ፣ ሰለስተ። ኣነ። ኣነ ርሑቕ። ኣብዚ ኣዲስ ኣበባ። ኣጆኹም። ኣስመራ። እወ፣ እወ። ኣነ ኣስመራ። ኣነ ካብ ኣስመራ መፅየ። ኣነ ካብ ርሑቕ ኣስመራ መፅየ። ኣጆኹም፣ ኣጆኹም። ኣነ ኣስመራ ዓብየ። ኣነ ኣስመራ ነይረ። ኣነ ኣስመራ ተወሊደ። ኣዋ፣ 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 ኣጆኹም፣ ኣጆኹም፣ ኣዋ፣ ኣዋ። ኣነ ካብ ኣስመራ ኣዲስ ኣበባ ኣለኹ። ኣነ ኣስመራ። እወ። ነን፣ ኣብኡ ተኸባ። ኣነ ብኣስመራ መፅየ። ኣጆ። ኣነ ካብ ኣስመራ መፅየ። ኣነ ካብ ኣስመራ ኸይደ። ኣነ ኣስመራ። ካብ ኣስመራ መፅእ። ኣነ ኣስመራ። በፂሕና እኮ። ኣነ ካብ ኣዲስ ኣበባ ናብ ኣስመራ ከይደ። ተመለስ ቦታ ከይደ። ኣነ፣ ዋይ። ኣነ ወዲ ኣስመራ እየ። እንደዛ ነው። ዋ፣ ኣዝማሪኖ። ኣዝማሪኖ ከምዚ ኣዝማሪኖ። ኣነ ወዲ ኣስመራ እየ። ምሻል ንዓኹም ከመልክተኩም ጸኒሐ። ኣነ ወዲ ኣምሓራ እየ። ዝኸበርኩም ተኸታተልቲ መደብና ይቕጽል ዘሎ። እዚ ኣብ ቢ ኢንተርቴይንመንት ዝፍኖ ዘሎ መደብ ብምኽንያት ሓድሽ ዓመትን በዓል ልደትን እዩ። ደጊምና ርሑስ ሓድሽ ዓመትን በዓል ልደትን ክኾነልኩም ንምነ። እዞም ትሪእዎ ዘለኹም ምጭዋት ኣሕዋተይ ደስ ዝብል ግዜ ኢና ነሕልፍ ዘለና። ንስኹም ከዓ ከማና ደስ ዝብል ግዜ ትሕልፉ ክትኮኑ ተስፋ ንገብር። ሕራይ ሬዲ ምስ ኮንካ ንገረኒ። ሬዲ ኢኻ? ሓደ፣ ክልተ፣ ድምፂ ጌርኩም ንስኹም ከዓ። ሓደ፣ ክልተ፣ ጀምር። ጥራሚ? ኣነ ሓመደ። ኣታ ዝበሃል የለይ። ጽቡቕ ኣላ፣ ሕጂ ኣረዳድኣ ጽቡቕ ኣላ። ኣነ ፈራሐ። ጃጀ። ርሂፀ። ኣነ ተባሰ። ኣነ ህቡብ እየ። ባንዴራ። ጽቡቕ ኣሪኻ ነርካ። ረሃፅ። እወ። ማልያ። ሓሪቑ ተቖጢዑ። ዋይ፣ ዋይ። እንታይ ክንብል ኢና? ኣነ ማልያ ውፅእ ተባኢሰ። ተፃዋታይ ኩዕሾ። ሮናልዶ። ዋይ፣ ዋይ። እዚኣ ሰ። ኣጆኻ፣ እስከ ኣጆኻ፣ ኣጆኻ። ማልያ። እንታይ እዩ እዚ? እንታይ ነፍር ድዩ ዘሎ? ተመለሱ። ሃሩር ሞይተ። ዋይ! ካብዚ ንላዕሊ ምኾነ ይቕረ። ወላ ሓንቲ ጻሪእኩም። ሓቂ እዩ። ናይ፣ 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 ናይ። ንሓመደ እዩ። ናይ መወዳእታ ናይ ደረፍቲ ተወዳዳሪ ናትሪ እዩ። ናትሪ። ናትሪ። ናቲሪ። ናትሪ። ተሓዝኒ ኣብ ነሹ። ሕራይ፣ ተዘይተረዲኣትካ ገረኒ። ሬዲ ምስ ኮንካ ንገረኒ። መስተ ብጣዕሚ ፈቱ። ዋ። ተማኺርኩም። እዚኣ ናይ መወዳእታ ናትኩም ማዕረ ክትወፁ ወይ ክስዕረኹም ሽልማት ሶም ክወስዱ። ሳንቲና በኻ። ኣጆኻ። ቀላል እያ ግን ምስ ነይራ።